بقدام زأتوا سراح من نتوقع يراجددو نخبيت ملقت سجيرو بسنك مسارحتو عبيد سلقتو دقن كابو نموتسأن نتحقو مستيرنا مركابن كبيت حلف النت تسكيمو قال حلف إيكي عبرة بزقبا عب معلبي بتحبو سلام فتوات خطاتلتي ابن ميديا كم يتخنو نلوم نقرو لكم بقر زتك سلوس تسمية بيته بوتواسا اي جاك جاينز تسرحا ناي أكشنن كوميدين تعستو زلوو مساد فيلم كأرو لكمي زخبركم تخطاتلت مدبنا إذا چانلنا بناي تكنيك وداي يوتيوب يعطونا سلزلو بزخ حدرا چانل ابن ميديا تبت بسلستكأنايا اتوم ناي وطور تخطاتلت مدبنا أب مخات سبسكرايب تقبرنا بتحتنا نحتت نامولو تعستو قبلكم ات فيلم خجمر بانينغا زبهال ناي ماي تكال مشتئي شولي خزاعات واحد والس تبهال سب بحبو نام ناي دحننت سليا خطولي رأى زرابو أخي ود أجن حدا سب بدحر إمتيو برأس لاستيكي اتولمو نت لاستيك ماي مالو والس هيواتو مسحلفت ات سب يفنوو بخالق جوميتون تطويلو نحان تقرزو بملك أخد النقير نخزارباوني لمامد نميتي زبهال عركو خاء زمني أقوال كمزخونات نقرو ميتي بوغونو نايترار أدما خقربلان جنبع الخون كم زيبولي مخرو جيمي دافيرو ناب أغسكسا كوينو جناب تقامس بزحا كلو دفروتي دافق نجيمي زرعي نايكالار وانا كسا قلتفق حتى ينبرو قاتيلو قديفاتهم تخيد بمحسابي تابقو جيمي بحسن تمليئو ناب تخصيم اللس قاتيلو نعا خزرارب مليسي لمامد لكا ان ساخت واتسخلا جيمي بتهواخ كزارب خبتاخس خورد معصو يخفت كوينو خازي حسبو حدا بعل بشكلتا مستمعتو تقاتي ودق جيمي سنبيديو قريتا ولان تحتتو اتسبكن حاريقو نجيمي حنقو جيمي نفسو خدحن نتناي معصو مستاد نلعلي عطو اتسبكن نت مستاد بقليل يصبرو اتسيلو جيمي نمهدام يفتن اتسبكن حجوهم بأقري حزو جيمي خاا نتا قرطو بمرأيو نت خونتات نمقلال يفتن اتسبكن بزي مقرات يقايو جيمي بزهاد مولو زنبر اوان نسكلا قبلي موزين مكينا يترف بلعلقا شتتنا بلا يحلف قاتيلو ابتا تتاخس اتوا اتسبقن حجونا بتلعل تاخس دايبو بمزلال نتا ناي تتاخس لاميرا يتويو امونغو ميتش نايبون بحاتين حيزو نجمي غقلاقل امونغو اتوا ناي عدل قدا كوينو بوليس لازمت اتبع البشكلتان دحريتي ملس جيمي خاا بزكات اومازي حاسوا نقر يحرق قاتيلو نتستبلاشو ناي تخصو لاميرا نمعراي ناب تخس اتوا ግን ሓንቲ ጓል ኣብ ውሽጢ ነበረት እታ ጓል ቀፂላ ኣብ እትደልይ ቦታ ከብፅሓ ንጂሚ ነገረቶ ጂሚ እውን ትእዛዛ ይቕበል ኣብ መንገዶም ሽማ ስቲና ከም ትበሃል ነጊራት ትላለዮ ስለ ናይ ጂሚ ሓቢረታ እውን ደለየት ስቲና ብናይ ጂሚ ፍጥነትን ብናይ ፍጥነት ቅፅዓት ኣልዒላ ኣሰራርበቶ ጂሚ ብወገኑ ወላ ሓደ ጋጋጢሞ ስለ ዘይፈልጥን ሪከርድ ስለ ዘይብሉን ኩርዓት ተሰምዖ ቀፂላ ስቲና ሜክኣፕ ጌራ ቅድሚ ምውድኣ ኣብ ትደልይ ቦታ ብቕልጡፍ እንተብፂሕዋ ብዕፅፊ ከም ትኸፍሎ ነጊራ ፈተና ሃበቶ ጄሚ ካብቲ ብትእዛዝ መሰረት እናቋራረፀ ብፍጥነት ክዝውር ጀመረ መንገዲ ብዝተዓፀወሉ ማርሽን ዴትሮይትዩ ብፍጥነት ንድሕሪት ብምዝዋር ብፀበብቲ ጎደናታት ሓሊፉ ናብቲ ዝደለየ ቦታ ኣብ ሰዓቱ ይበፅሕ ስቲና ብጄሚ ስለ ዝተሓጎሰት ብዙሕ ኣታዊ ዘለዎ ናይ ኣውቲስታ ስራሕ ኣቕርበትሉ ቀፂላ ክላርክ ዴቭሊን ናይ ዝበሃል ቢዝነስ ካርድ ሃበቶ ንፅባሃይቱ ንግሆ ንስቲና ኣብቲ ናይ ዴቭሊን ገዛ ይረኽባ ንሳ እውን ናይ መምርሒ ፅሑፍ ዝሓዘ መፅሓፍ ሃበቶ ምስ ኣዶ ዴቭሊን ብቐጥታ ክዘራረብ ከም ዘይብሉ በቲ ናይ መጀመርያ ሕጊ ጠንቀቐቶ ዳሕራይ ጄሚ ናይ ኣውቲስታ ክዳን ተኸዲኑ ይርአ ካራባትኡ ምእሳር ኣብይወሎ ክላርክ ዴቭሊን ናብታ መኪና ኣተወ ኣብ መንገዶም ዴቭሊን ምስ ሲኤስኤ ናይ ድሕነት ሓላፊ ብቴሌፎን ይዘራረብ ናይ ዋልስ መድፊኡ ምክንያት ክምርምር እውን ይእዝዞ ተዛሪቡ ምስ ወድአ ዴቭሊን ንጄሚ ይዛረቦ ጄሚ ግን ነቲ ናይ መጀመርያ ሕጊ ይዝክሮሞ ንዴቭሊን ስቕ ይብሎ ዴቭሊን ግን ስለ ዝተረድኦ ነቶም ሕግታት ከም ዝፀልኦም ይነግሮ በዚ ከዓ ጄሚ ቅልል በሎ ኣብ ሲኤስኤ ዋና ስራሕ ቦታ መርማሪ ዓስከሬን ዋሊስ ኣብ መሕፀብ ነብሲ ባኞ ጠሊቑ ከም ዝሞተ ንዳይሬክተር ቻልመር ይነግሮ ኮይኑ ግን ብሌን ትበሃል መርማሪት ዋሊስ ከም ዝተቐተለ ሪኣቶ ነበረት ኣብ ናይ ዋሊስ ሳንቡእ ዋላ ማይ እንተሃለወ ናይ ደም ምርመራ ውፅኢቱ ከም ዘርእዮ ግን ብማይ ፅምኢ ከም ዝሞተ መብርሂ ሃበት ብተወሳኺ ኣብቲ ዕሹግ ማይ ማዕድናትን ፍሉይ ዘርኢ ዘለዎም ባክተርያታት ከም ዝረኸቡ ነገረቶ በዚ ከዓ ቻልመር ተገሪሙ ምስ ዴቭሊን ፍሉይ ስራሕ ይህባ
بخالق جيمي أب حدن داكيك ديفلين بزي بزح تعري نحن تطبق تقال كجنجن يرئي ديفلين كدما مخادو نتا قال نابقو سؤون دراري كابزا جيمي خابس تقريمو بخمي كمارخا خمزق علي حتو ديفلين بوغونو تماساسال نت أوشتم كمزلون اتفل اللي كا جيمي رئيسة أمان نت كم زيبولون ينقرو أما كينا وشتي ديفلين نستينا يدول لامو نجيمي بارلا خطبو ينقرا بزا مشهد ديفلين مستا صحفي تسعسع جيمي خا ديفلين مستا والبا أقرم من قصقص سعسع ريو يمسد أمونغو حدا ساساي عنكف ديفلين جن نوتوم مستخا مدفع يدحنوم نتصبحيتو جيمي أمناي ديفلين مقاير خدان كفلي نتا توكسيدو بادلا أبيفو وشتي تقميتو ريو أمونغو جن ديفلين يمتسقمو نتا توكسيدو دغليل خطم فخم زيولو أطبقو ينقرو درار كبلعو أمن قد ندخل خلوو ديفلينا ورقت حانت تانتو مساريت نفسات سئلو عاطفي قامتو ماليسو أمن قدم زنبرت بيت مقبي درار قزيو نجيمي قابزو إت مقبي قالتفو بمبسالو جيمي كرم قاتلو ديفلين أوشتو حبو بوست أزلوو بيزاي إسس جيمي مكينال إلو من قدم تجمرو حدا سد مستا مكينا يقاجو ካልእ ሰብ ከዓ መፂኡ ኣብታ መኪና ናይ መከታተሊ መሳርሒ ይልጥፍ መንገዶም ምስ ጀመሩ ስኬትቦርድ ደድሕን መኪንኦም ይኸይድ ኣብቲ ስኬትቦርድ ከዓ ቦምብ ነበረ ዴቭሊን ነቲ ስኬትቦርድ ምስ ረኣየ ፈንጂ ምዃኑ ንጄሚ ነግሮ ጄሚ ብኹነታት ካብቲ ስኬትቦርድ ንምርሓቕ ብፍጥነት ይዝውር ኮይኑ ከዓ ሓደ ዕፁብ መንገዲ ዘይብሉ የጋጥመሞ በዚ ከዓ ብቕልጡፍ ካብታ መኪና ይወፁ ዴቭሊን ቅድሚታ መኪና ምፍንጃራ ንጄሚ ናብ ዳሓን ዝኾነ ቦታ ይደፍኦ ኮይኑ ከዓ ዋላ እኳ ህይወቶም እንተተረፈ ዴቭሊን ግን ኣብ ርእሱ ይህረም በዚ ከዓ ወደቐ ጄሚ ከዓ መን ከም ዝክገብር ከም ዝኽእል ምስ ሓተቶ ዋልተር ስትሬት ከም ዝኾነ ይነግሮ ጄሚ ሓገዝ ደሊ ኣብ ዝድውለሉ ዝነበረ እዋን ዴቭሊን መንቀሳቐሲ ይህቦ ምስ ሃቦ ከዓ ኩሉ እቲ ሓበሬታ ናብ ጄሚ ይቕየር ቅድሚ ሃለዋቱ ምድፍኡ ከዓ ሰዓቱ ውፅኡ ይህቦ ነታ ሰዓት ክገብራ እውን መምርሒ ሃቦ ቀፂሉ ጄሚ ብናይ ዴቭሊን ኩነታት ሓድሽ ሓበሬታ እናተፀበየ ናይ ዴቭሊን ነገራት ይምርምር ኣብቲ ናይ ፒዛ ውሽጢ ዝነበረ ፖስጣ ይኸፍቶ እቲ ፖስጣ ግን ብቕልጡፍ ተቓፂሉ እቲ ሓበሬታ ይጠፍእ ቀፂሉ ሓንቲ ነርስ መፅያ ኣብዚ ምጥቃ ከይፍቀድኒ ብምባል ስለ ዴቭሊን ከዓ ክፀንሕ ምዃኑ ነጊራ ሒዝዋ ዝነበረ ወረቐት ሃበቶ ከፊቱ ምስ ረኣዮ ናይ ነፍሳት ስእሊ ምዃኑ ይሪኦ ብኻልእ ኣብ ባኒንግ ዝበሃል ትካል ሉንዲን ዝበሃል ሰብ ባኒንግ ምስ ዝበሃል ናይቲ ትካል ሓላፊ ይራኸብ ሉንዲን ቅድሚ ምምፅኡ ባኒንግ ምስ ሳይንቲስት ዶክተር ስሚዝ ስለቲ ፕሮጀክት ዕቤት ንምሕታት ሉንዲን ከም ዝመፀ ይነግሮ ሉንዲን ምስ መፀ ሓደ ቢኬር ማይ ተቐሪቡሉ ስለቲ ትካል ዘለዎ ርእይቶ ይሓቶ ባኒንግ ምስ ዶክተር ስሚዝ ኮይኖም ሉንዲን ነቲ ማይ ምስ ሰተዮ ዘርእዮ ስምዒት ብሃንቀውታ ይከታተሉ ቀፂሉ ስሚዝ ንሉንዲን ብመሳርሒ ብምትሕሓዝ ማይ እንተፀሚእዎ ይሓቶ ባኒንግ እውን ንዕኡ ተጠቂሙ ንሰብ ዘፅምእ ናይ ማይ ምህርቲ ይፍትንዎ ከም ዘለዉ ይነግሮ ዶክተር ስሚዝ ብወገኑ ሓደ ግዜ ብዝተወሰደ ናይ ድርቀት ባክተርያ ከምዚ ከም ዝኾነ የረድኦ ሉንዲን ከዓ ኣብ መሬት ወድቕ ስሚዝን ባኒንግን ብቕፅበት ብዝተፈጠረ ነገር ቅር ይብሎም ሉንዲን ከዓ ብዙሕ ከይፀንሐ ናብ ዝደረቐ ዓስክሬን ተቐየረ ጄሚ ብወገኑ ናብ ናይ ዴቭሊን ገዛ ብምኻድ ኣብ ናይ ዴቭሊን ኖትቡክ ተወሳኺ ምርመራ ይካይድ ስለ ዋልተር ስትራይከር ግን ወላ ሓደ ሓበሬታ ክረክብ ኣይከኣለን ሃንደበት ግን ናይ ዴቭሊን ሰዓት ነቲ ናይ ቶክሲዶ ዝነበረሉ ቤትሮ ይኸፍቶ ቀፂሉ ጄሚ ነቲ ቶክሲዶ ባድላ ይገብሮ ብድሕሪ እዚ ባዕሉ እቲ ባድላ ብናይ ጄሚ ዓቕን ሳይዝ ልክዕ ኮነ ኣብ ውሽጢ እቲ ቶክሲዶ ዝነበሩ ደቀቕቲ ሰንሰራት ምስ ናይ ጄሚ ነርፍ ተራኺቦም ጄሚ ብቐሊሉ ዝደለዮ ነገር ክገብር ይሕግዝዎ ቀፂሉ እቲ ኮምፒተር ቶክሲዶ በቲ ዝኣሰሩ ሰዓት ክቆፃፀሮ ዝኽእል ናይ ቴክኖሎጂ ውፅኢት ምዃኑ ይነግሮ ጄሚ ነቲ ሰዓት እናተናኸፈ ኣብ ዲሞሌሽን ሙድ ይገብሮ ቀፂሉ ንድሕሪት ይገላበጥ ብዙሕ ዘይተደለዩ ነገራት እውን ይገብር ሴፍ ኣልዒሉ ነቲ ናይ ገዛ ንብረት ሙሉእ ያዕንዎ ቀፂሉ ሼክቡት ይቐይሩ ሳዕስዒ ጀመረ ሕጂ እውን ግራቪቲ ሞድ ገይርዋ ኣብ መንደቅ ሓኮር ይጅምር ኣብ ቦሎፎን ላዕሊ እውን ይንጥልጠል ኣብ መንጎ ግን ናይ ዴቭሊን ቴሌፎን ስለዝተደወለ ጄሚ ከዓ ቴሌፎን ንምልዓል ካብ ላዕሊ ወደቐ ብሌን ከዓ ንጄሚ ዴቭሊን ብምባል ስለ ናይ ሲኤስኢ ካምፓኒ ኣመልኪታ ኣኼባ ከም ዘሎ ነግረቶ ጄሚ ከዓ ስለ ዋልተር ስትራከር ይሓታ ብሌን ግን ነቲ ሰብ ኣይፈለጠቶን ቀፂላ ብሌን ኣብ ዝቕፅን መዓልቲ ክራኸቡን ምልክት ክኾኑ ከዓ ገይራቶ ትመፅእ ክዳን ነገረቶ ንፅባሒቱ ጄሚ ንኻልእ ጓል ብሌን መሲላቶ ይዛረባ ብዘይፍላጥ ከዓ ነታ ሰበይቲ ይሕረቓ
ዳሕራይ ግን ብሌን ደው ኢላ ክትመጽእ ብዘይምኽኣላ ናይ ምሽት ከም ዝራኸቡ ነገረቶ። በታ ምሸት ጄሚ ነቲ ቶክሲዶ ተኸዲኑ ናብ ብሌን ይኸይድ። ንዴቭሊን መሲሉ ዋላ እንተተላለያ ነቲ ተልእኽኦም ፋይል ግን ከም ዘየንበቦ ይነግራ። ናብቲ ፖላሶ ይድይብሉ ኣብ ዝነበሩሉ ሰዓት ብሌን ስለቲ ኣብ ባኒን ትካል ዝነበረ ሕቡእ ተልእኾን እቲ ሰብ ብኸመይ ከም ዝተቐተለን ኣረድአቶ። ኣብ ላዕሊ ምስ በጽሑ ከዓ ነቲ ኣኼባ ንኽከታተሉ ዝሕግዞም ናይ ቴክኖሎጂ መሳርሒ ንኽገጥም ሃበቶ። ብሌን ነቲ ከባቢ እናረኣየት ከላ ጄሚ ነቲ ናይ ቶክሲዶ መሳርሒ ሰዓት ናብ መሳርሒ መገጣጠሚ ይገብሮ። በዚ ከዓ ቀልጢፉ ይገጣጥሞ። ቀፂሉ ተኪሱ ዕላማ ሰሓተ። በዚ ከዓ ነቲ ሰዓት ናብ ናይ ስናይፐር ሞድ ቀይሩ ይትኩስ። ነቲ ናይ መከታተሊ መሳርሒ ከዓ ምስ ሓንቲ ዕድምቲ ፀጉሪ ተሓሓዞ። ኣብ ባኒንግ ኩባንያ ውሽጢ ባኒንግ ሓድሽ ናይ መጻረይ ከም ዘዳለው ይነግሮም። በዚ ከዓ ነቲ ናይ ማይ ኩባንያ ሓለፍቲ ናይ ንብረቶም ፍርቂ ሂቦም ንኽወሱ ሓሳብ ኣቕርበሎም። ኣብ ላዕሊ ኮይና ትከታተል ዝነበረት ብሌን ጄሚ ምስ ናይ ቤኒን ሰባት ይበኣስ ምህላው ኣይረአየትን። በዚ ከዓ ኣብቲ ኣኼባ ዝዝረብ ትሰምዕ ነበረት። ኣብ መወዳእትኡ ጄሚ ነታ ሰዓት ናብ ባእሲ ይገብራ። ብሌን ንጄሚ ተሓኒቑ ምስ ረኣየት እቲ ኩነታት ተረድአት። ብሌን ዋላ እውን ናይ ባእሲ ልምዲ እንተዘይብላ ምስ ሓደ ሰብ ክትበኣስ ትርአ። ጄሚ ምስ ሓፂን ተጋጪ ይወድቕ። ብሌን ግን ኢዱ ሓዘቶ። ኮይኑ ከዓ ናይ ብሌን ካቲ ምስ ወፀት ጄሚ ወደቐ። ግን እቲ ገይርዎ ዝነበረ ቶክሲዶ ካብ መውደቕ የድሕኖ። ንላዕሊ እናደየበ ከሎ ከዓ ንብሌን ክትወርድ ይሪኣ። ቀፂሉ ናይ ሓፃዊንቲ ቱቦ ክወድቁ ከለዉ ሓደ ሓፂን ኣብ ርእሱ ይሃርሞ። በዚ ከዓ ኣብ ሲሚንቶ ዝተፀዓነ መኪና ይወድቕ። ብሌን ናይ ጄሚ መኪና ኣልዒላ ምስ ከደት ጄሚ ንዓኣ ተኸቲሉ ይኸይድ። በቲ ቶክሲዶ ሓገዝ ብእግሩ የርክባ እሞ ዘሊሉ ናብታ መኪና ደየበ። ብሌን ከዓ ገና ኣብ ምጅማሮም ስርሓት ስለ ዘበላሸወ ተቋያቆ። ጄሚ ከዓ ንመጀመርያ መዓልቱ ከም ዝኾነ ምስ ነገራ ንእሽተይ ተረጋግአት። ብድሕሪዚ ካቲማ መሊሱ ይቕሬታ ይሓታ። ብሌን ከተረጋግኦ ኣብ መንኮብ ምስ ተንከፈቶ ግን እቲ ቶክሲዶ የውድቓ። ብድሕሪዚ ብሌን ኣብ መኪና ኣትያ ምስ ሕርቃና ኸደት። ንጽባሃይቱ ጀሚ ናብ ሃለዋቱ ዘድፍአ ዴቭሊን ከይዱ ይሓቶ። ንዕኡ ንምምሳል ከዓ ከቢድ ከም ዝኾነ ይነግሮ። ኮይኑ ከዓ ብሌን ደው ኢላ ስለ ናይ ካልእ ተልእኾ ነገረቶ። ዳሕራይ ዴቭሊን ካብ ድቃሱ ተበራቢሩ ከዛረቦ ይፍትን። ጄሚ ግን ዝብሎ ዝነበረ ይተረድአን። እታ ነርስ ምስ መጸት ግን ብቕልጡፍ ወፂኡ ይኸይድ። ንምሸቱ ምስ ብሌን ኣብ ሓደ ዓቢ ፓርቲ ይራኸቡ። ንዓኣ ዘድልዩ ስእልታት ዝስእለላ ካሜራ ዝተገጠመሉ ገበረትሉ። ጂሚ ጉቦ ሂቡ ድሕሪ ምእታዉ ብሌን ከዓ ኣብ ድሕሪት ዝነበሩ ሓለው ተሽኪዓ ኣተወት። ኣብ ውሽጢ ምስ ኣተዉ ከዓ ኣብቲ ዕድመ ንዝመፁ ከዘናግዕ ፕሮግራም ዝነበሮ ጄምስ ብራውን ይረኽብዎ። ጂሚ ነቲ ደራፋይ ክረኽቦ ተሃዊኹ ብምንባሩ ጽቡቕ ዕላል ይዘራርቡ። ይኹን ደኣ እምበር ጄምስ ብራውን ናይ ጄሚ መንኮብ ብምሓዙ እቲ ቶክሲዶ ጠዋዊ የውድቆ። ኣብኡ ከዓ ሃለዋት የጥፍእ። ንባኒንግ ተጸንሕ ንምግባር ጄሚ ባዕሉ ኣብ መድረኽ ደይቡ ክደርፍ ጀመረ። ከም ጄምስ ብራውን ንምድራፍን ንምስዕሳዕን ብናይ ቶክሲዶ ሓገዝ ይጅምር። ብሌን እውን በቲ ነገር ተገረመት። ጄሚ ምስ ባኒንግ ዝነበረት ጓል ትኹረታ ይስሕብ። በዚ ከዓ ባኒንግ ይሓርቕ። ዳሕራይ ብሌን ካብ ቸርላ ሓበሬታ ከምፅእ ነገረቶ። ኮይኑ ከዓ ጄሚ ናብ ባኒንግ ጠረጴዛ ይኸይድ። ባኒንግ ሽገራ ኣብ ኣፉ ምስ ኣተወ እቲ ቶክሲዶ ሽገራ ከም ዝውላዓሉ ይገብር። ጄሚ ንቸርሊ ናብ ሳዕስዒት ምስ ወሰዳ ብሌን ከዓ ንባኒንግ ክትስሕብ ትፍትን። ኮይኑ ከዓ ጀሚ ካብ ቸርሊ ወላ ሓደ ክረክብ ኣይከኣለን። ባኒንግ ግን ብብሌን ተታሊሉ ድቃስ ኣብ ዝኣበየሉ ግዜ ኣብ መመርመሪ ክላስ ከም ዝኸውን ይነግራ። ብዝበለፀ ቅድሚ ምልፍላፉ ግን ሓደ ሰራሕተኛ ይመጽእ። ስለዚ ብሌን ልእኽቲ ምዃናን ጀሚ ከዓ ዴቭሊን ምዃኑ ይነግሮ። ባኒንግ ብወገኑ ንዴቭሊን ካብቲ ሓደጋ ከም ዘይተረፈ ሓሲቡ ስለ ዝነበረ ኣመና ሓረቐ። ቀፂሉ ንቼሊን ተጠቂሙ ንጄሚ ኣብ መጻወዳ ንምእታው ናይቲ ክላስ መፍትሒ ሂብዋ ኸደ። ቸርሊ ቅድሚ ምኻዳ ንጄሚ ብሓደ ክኾኑ ሓሳብ ኣቕርበትሉ። ብሌን እቲ ሓሳብ ዋላ እንተጸላኣቶ ቸርሊ ግን ሓደ ሓበሬታ ክሳብ ትቦ ነገራት ክትሽፍነሉ ተሰማምዐት። ጄሚ ምስ ቸርሊ ምስ ተራኸበ ብሌን ኣብ ገምገም መሐንበሲ ኮይና በቲ ዝገበረትሉ ካሜራ ንጄሚ ክትዕዘብ ጀመረት። ኮይኑ ግን ጄሚ ቸርሊ ብዙሕ ትፈልጦ ከም ዘየለ ይርዳእ። ቸርሊ ሽገራ ምስ ኣውፅአት እቲ ቶክሲዶ ብቕልጡፍ ይውላዓላ። ብድሕሪዚ ኣብ ክዳና ዝነበረ ፎርማ ርእቶ ምስ ሃባ ብቕጽበት ቸርሊ ነቲ መጋየፂ ውፅኣ ሃበቶ። በዚ ከዓ ክዳና ይወፅእ። ጄሚ ዋላ እውን እምብተበለ ቸርሊ ግን ብሓይሊ ስርኢ ይውፀትሉ። ንብሌን ከዓ ሓደ ካብቶም ናይ ባኒንግ ሰባት መጥቃዕቲ የብፅሓላ። ግን ንሳ እውን ትበኣሶሞ ተተሓሒዞም ናብቲ ማይ ኣተዉ።
ጄሚ ከዓ ንቻርሎት ታሊሉ ናብ መሕፀቢ ቦታ ከም ትኸይድ ይገብር። ኮይኑ ከዓ እቶም ናይ ባኒንግ ሰባት ማዕጾ ሰይሮም ብምእታው ንጄሚ የጥቅዕዎ። ጄሚ ብዝኸኣሉ ዓቕሚ ይበኣስ። ክዳኑ ክኽደን ኣብ ዝፍትነሉ ዝነበረ እዋን ከዓ ካልኦት ብዙሓት ሰባት መፁ። ብሓደ እግሩ እናተበኣሰ ክዳኑ ይገብር። ኣብ መወዳእትኡ ክዳኑ ተኸዲኑ ንሓደ ሰብ ብእግሩ ኣዚሩ ይድርብዮ። በዚ ከዓ እቶም ሰባት ሃዲሞም ይኸዱ። ክዳኑ ብግቡእ ተኸዲኑ ምስ ወደአ ናይ ብሌን ኣዋጅ ስለ ዝሰምዐ ብፍኒስትራ እንታሕቲ ይዕዘብ። ሓደ ሰብ ከዓ ብድሕሪኡ መፂኡ ከጥቋዕ ይፍትን። ጄሚ ከይሓሰቦ ነቲ ንብሌን ሒዝዋ ዝነበረ በቲ ሰብ ወርዊሩ ይሃድሞ። በዚ ከዓ ብሌን ትድሕን። ቀፂላ ብሌን ምስኡ ተመዲባ ምህላዋ እናማረረት ንሱ ከዓ ቁስላ ይሕክመላ። ቀፂሉ ጄሚ ንኻልኦት ስምዒቶም ንምርዳእ ክትለማመድ ከም ዘለዋ ይነግራ። ንኽትግምት ከዓ ብገጹ እናቀያየረ ይሓታ። ብሌን ግን ኩሎም መልስታት ተጋገየት። ስለዚ ካብ ባኒንግ ወላ ሓደ ሓበሬታ ዘይረኸበትሉ ምኽንያት እዚ ምዃኑ ይነግራ። ኮይኑ ግን ብሌን ባኒንግ ድቃስ ኣብ ዝዓበየሉ ግዜ ኣብ ላቦራቶሪ ኮይኑ ግዚኡ ከም ዘሕልፍ ነጊርዋ ስለ ዝነበረ እቲ ላቦራቶሪ ኣብ ትሕቲ እዚ ገዛ ከም ዝርከብ በፅሓቱ። ብሌን ከዓ ንቻርመር ሪፖርት ክተቕርብ ሓሳብ ምስ ኣቕረበት መንነቱ ንኸይትፈልጥ ፈሪሑ ይኣብያ። ብሌን ብወገና ብነብሱ ማዕረ ክንደይ ከም ዝተኣማመን ንምፍታን ስለሳ እንታይ ከም ዝፈልጥ ተሓቶ። ጄሚ ከዓ ሽማ ብሌን ምዃን ጥራሕ እዩ ዝፈልጥ። ንሳ ግን ሓቀኛ ሽማ ዳላይና ከም ዝኾነ ነገረቶ። ኣብ ሲኤስኤ ዋና ስራሕ ቦታ ኮይና ስቲና ብካሜራ ዝተቐድሕዎ ብምግምጋም ጄሚ ዴብልን የምስል ምህላው ተረድአት። ንጽባሃይቱ ምሸት ብሌን ምስ ጄሚ ኣብ ባኒንግ ገዛ ዝተዳለወ ግብዣ ይኸዱ። ንውሽጢ ንምእታው ከዓ ጄሚ ነቲ ናይ ዕድመ ወረቐት ብታክሲዶ ኮፒ ይገብሮ። ኣብ ውሽጢ ምስ ኣተዉ ድሕሪ ዝተወሰነ ሳዕስዒት ከይጸንሑ ምስቶም ናይ ማይ መትሓዚ ሒዞም ዝኸዱ ዝነበሩ ሰባት ይኽተልዎም። ግን መንገዲ ስለ ዝጠፍኦም ናብ ሓደ መሐንበሲ ዝመስል ማይ በጽሑ። ጄሚ ግን ናብቲ ማይ ጸጸር ይድርቢ። እቶም ጸጸር ንውሽጢ ኣተውን በቲ ማይ ከዓ ክኸይድ ጀመረ። ንሳ እውን ተገሪማ ኣብቲ ዳይቪንግ ቦርድ ኮይና እናተንፈሓፈት ክትሪኦ ከይፈለጠት ናይቲ ምስጢራዊ ላቦራቶሪ ዘእቶ ከፈተቶ። ብምቕጻል ክልቲኦም ናብኡ ወሪዶም እቶም ናይ ጽሬት ሰራሕተኛታት ስለታ ንግስቲ ክዘራረቡ ይሰምዑ። እቶም ሰባት ድሕሪ ምውፅኦም ከዓ ነቲ ቦታ ክምርምሩ ጀመሩ። ኮይኑ ግን እቶም ናይ ባይኒንግ ሰባት ኣብቲ ቦታ ከም ዝኣተዉ ይፈልጥዎም። ብሌን ስለ ናይ ባይኒንግ ዝገብሮ ዘሎ ብኮምፒተር ናይ ማይ ፕሮጀክት ሓበሬታ ረኸበት። ነዚ ንምርዳእ ክትፍትን እቶም ሓለውቲ ይመጽዎም። ግን በቲ ቶክሲዶ ተሓቢኦም ናብቲ ግብጃ ፕሮግራም ተመለሱ። ነቶም ባክተርያ ብምንታይ ከም ዝፍንዎም እናሳዕስዑ ይረዳድኡ። ጄሚ ንብሌን ንዘለዋ ረኣያ ሓበሬታ ምስ ሃባ ንሳ ግን ልምዲ ከም ዘይብላ ነገረቶ። ጄሚ ግን በዚ ከይተሰማምዐ ምስ ተረፈ ነቲ ሓቂ ክነግራ ደፋፍኣቶ። ቀፂሉ ጄሚ ነቲ ሓቂ ንምንጋር ይውስን። ኮይኑ ግን ስቲና ንብሌን ደው ኢላ ናይ ጄሚ መንነት ቀዲማ ኣፍለጠታ። ብሌን ከዓ ንጄሚ ናብ ናይ ኣወዳት ባዝሩም ተእትዎ እሞ ሽጉጥ ሒዛ ክዳኑ ከውፅእ ኣዘዘቶ። ካልእ ኣብቲ ቦታ ነበረ እሞ እቲ ሰብ ነቲ ክዳን ከልዕሎ ኣዘዘቶ። ጄሚ ከረዳ ኣብ ዝፈተነሉ ግዜ ነቲ ናይ ብሓቂ ደብሊን ጎዲእዎ ከም ዝኸውን ብምሕሳብ ነቲ ቶክሲዶ ሒዛ ከደት። ኮይኑ ከኣቶም ሓለውቲ ንብሌን ሒዞም ናብ ባይኒንግ ወስድዋ። ንሳ ከዓ ሓድሽ ሓሳብ ተመጽእ እሞ እቲ ቶክሲዶ ንባይኒንግ ሃበቶ። ናብ ሲኤስኤ ተወሳኺ ኣባላት ንኽልእኹ ኣብ ናይ ክሳዳ ዘሎ ሃብል ጠወቐቶ። በዚ ከዓ መልእኽቲ መሓላለፈት። ጄሚ ናብ ደብሊን መንበረ ገዛ ተመሊሱ ናይ መሰናበቲ ደብዳቤ ክጽሕፍ ጀመረ። ዋልተር ስትሬጀር ብዘይምርካቡን ነቲ ቶክሲዶ ከዓ ብምስኣኑን ንዴብሊን ይቕሪት ይሓቶ። ጽሒፉ ምስ ወድአ በጋጣሚ ማይ ይድፋእ። ኣብቲ ትሕቲ ዝተደፍአ ማይ ከዓ ናይ ነፍሳት ስእሊ ረኣየ። ቻርሊ ምስ ዝሃበቶ ናይ ክዳና መትሓዚ እውን የመሳስሎ እሞ ዴብሊን ዝበሎ ዋልተር ስትራይደር ዘይኮነስ ናይ ማይ ነፍሳት ወይ ከዓ ዋተር ስትራይደር ምዃኑ የስተውዕል። ብባኒንግ ላቦራቶሪ ውሽጢ ብሌን ነቲ ባክተርያ ንምስርጫው ስትራይደር ከም ዝጥቀሙ ተረድአት። ይኹን ደኣ እምበር ዘርኦም ካብ ደቡባዊ ነፍቂ ክቢ ስለ ዝኾኑ ናይ ካልእ ንፍቂ ክቢ ማይ ከም ዘይደልዩን ናይቲ ዶክተር ሓሳብ ከም ዘይሰርሕን ነገረቶ። ንሱ ግን ይኽሕድ። ብሌን ተኣማንነታ ከተርእዮ ክትብል ነቲ ቶክሲዶ ክኽደኖ የእመነቶ። እዚ ከምዚ ኢሉ ከሎ ጄሚ ዴብሊን ንዑ ኢሉ ዝኣዘዞ ቶክሲዶ ይረኽቦ። ብኻልእ ባይኒንግ ነቲ ናይ ቶክሲዶ ክእለት ንሰባት የርኢ። እቲ ናይ ድሕነት ድምፂ ኣብ ዝከበረሉ እዋን ብሌን ናይ ሲኤስኤ ኣባላት ክኾኑ ይኽእሉ እዮም ብምባል ንባይኒንግ ተፈራርሖ። ኮይኑ ግን እቶም ሓለውቲ ዝተቐጥቀጠ ጄሚ ሒዞም ይመፁ። ስለዚ ናይ ብሌን ሽፋን ይግለጥ። ብምቕጻል ባይኒንግ ነቶም ስትራይደር ክፍንዎም ይእዝዞም። ባይኒንግ ብወገኑ ንጄሚ ንሱ ዴብሊን ከም ዝኾነ ብምሕሳብ ይገላብጦ። ጄሚ ከዓ እቲ ናይ ብሓቂ መንነቱ ይገልጸሉ እሞ
ንብሌን ካብቶም ሒዞማ ዝነበሩ ነፃ ክትወፅእ ይሕግዛ። ቀፂሉ እቲ ብላዕሊ ገይርዎ ዝነበረ ካቦት ምውፃእ ብናይ ባዕሉ ተክሲዶ ምስ ባይኒንግ ይበኣስ። ጂሚ ምስኡ ምስ ሓለውቱ ናብ ዝበኣሰሉ ዝነበረ ግዜ ባይኒንግ ብዘይ ምኩራት መጥቃዕ ትውረደሉ። እዚ ከምዚ ኢሉ ከሎ ብሌን ናብቲ ኮምፒተር ኣሲድ ደፊኣ ነቶም ናይ ስትራይደር ምፍናው ተተዓናቕፎም። ባኒን ከዓ ነቶም ስትራይደር ብኢዱ ከፍቶም ይግደድ። ነቲ ቶክሲዶ ብምጥቃም ከዓ ንላዕሊ ደየበ። ጂሚ ዋላውን ብእግሩ እንተሓዞ ባይኒንግን ይሃርመሞ ነቲ መሸፈኒ ይኸፍቶ። እታ ንግስቲ ነፍሳት እናተፈትሐት ከላ ባይኒንግ ንብሌንን ንጄሚን ሓኒቑ ይሕዞም። ጄሚ ብቕፅበት ካብ ጅብኡ ሽጋር ኣውፂኡ ናብ ብሌን ኣፍይትዎ። እቲ ናይ ባይኒንግ ቶክሲዶ ከዓ ናይ ጄሚ ክሳድ ብምፍናው ንብሌን ሽጋራ ይውላዓላ። በዚ ከዓ ጄሚ ንባይኒንግ ይሃርመሞ ይወድቕ። እቶም ስትራይደር ነታ ንግስቶም ስለ ዝፅበዩ ጄሚ ነታ ንግስቲ ዘላቶ ንብረት ብምሓዝ ክልቲኦም ካብኡ ክሃድሙ ከለዉ እቲ ናይ ሓደጋ ግዜ ድምፂ ይገብር። በዚ ከዓ እቶም ሓለውቲ መፅኦም ንኸይወፁ ይኽልክልዎም። ሃንደበት ግን ብሌን ምስ ጄሚ ተጋጭኣ እቲ ጄሚ ሒዝዎ ዝነበረ ናይታ ንግስቲ ሰፈር ወዲቑ ይስበር። እታ ንግስቲ ከዓ እናነፈረት ኩሎም ጠጠው ኢሎም ይሪኡ። ኣብ መወዳእትኡ ከዓ ኣብ ኣፍንጫ ናይ ብሌን ዓለበት። ጄሚ ከዓ ብቢኬሪ ገጻ ሒዙ ምስቶም ሓለውቲ ይበኣስ። ብዙሕ ከይጸንሐ ግን ባይኒንግ ሃለዋቱ ፈሊጡ ይትስእ እሞ ብሕርቃን እናወጨጨ ናብ ኦም ገጹ ይጎይ። ጄሚ ከዓ ነታ ንግስቲ ምስቲ ቢኬሪ ናብቲ ተኸፊቱ ዝውጭጥ ዝነበረ ናይ ባይኒንግ ኣፍ ይውርውሮ። ባይኒንግ ከዓ ይውሕጣ እሞ በቲ ባክተርያ ይተሓዝ። እቶም ስትራይደር እውን ነታ ንግስቲ ተኸቲሎም ናብኡ ኣተው እሞ ባይኒንግ ብቕፅበት ናብ ዓስከሬን ይቕየር። ኣብ መወዳእትኡ እቶም ናይ ሲኤስኤ ሓለፍቲ ኣብቲ ቦታ በፅሑ። ቻልመር ንብሌን ጓዕ ደስ በለከ ምስ በላ ብሌን ከዓ እቲ ኽብረት ንጄሚ ከም ዝግባእ ተዛረበት። ጄሚ ከዓ ሃገሩ ካብ ዘጋጠማ ነገር ንምውፃእ ዘለዎ ግዴታ ከም ዝተዋፀ ይዛረብ። ቀፂሉ ሓደ ውዕለት ይሓትት። ብድሕሪ እዚ ደብሊን ድሒኑ ጄሚ ነታ ዝፈትዋ ጓል ንክሰልጦ ተልእኾ ይመርሕ። ሓደ ኣባል ነቲ በዓል ገዛ ምስ ሓዘሉ ጄሚ ከዓ ናብቲ ጋላሪ ኣቱ። ናብ ኣብ ዝቐረበሉ ግዜ ከዓ ካልኦት ብመራኸቢ ናይ እዝኒ ይነግርዎ ብዝነበሩ ምክርታት ይጋጨዎ እሞ ድንግርግር በሎ። ጌጋ ዝኾኑ ቃላት ከዓ ይጥቀም። ንሳ ከዓ ሰንቢዳ ንክወፅእ ኣፈራርሓቶ። ጄሚ ብደገ ንብሌን ብኸመይ ምስ ፅብእቲ ጓል ደፊሩ ክዘራርብ ከም ዝኣበዮ ብምረት ይነግራ። እዚ ከዓ ንብሌን ይሕረቃ። ቀፂሉ ጄሚ ንብሌን ንምንታይ ከም ዝሓረቐት ምስ ሓተታ ባዕሉ ክግምት ብምሕሳብ ብገጻ ክተረድኦ ፈተነት። ኣብ መወዳእትኡ ብሌን ንዓኣ ከምዚ ናታ ፍልይ ዝበለ ነገር ገይርላ ከም ዘይፈልጥ ነገረቶ። ንሱ ከዓ መሕረቕ ከም ዝኾነት ነጊሩ ይገልጸላ። ብሌን ገዲፋቶ ዋላ እንተኸደት ጄሚ ግን ደድሕሪኣ ኸይዱ ብንኩሰቲ ይጋብዛ። ንሳ ከዓ ሕራ ኢላቶ ናብ እንዳ ካፌ እናኸዶ እቲ ፊልም ኣምሲ ይውዳእ። ዝኸበርኩም ተኸታተልቲ መደብና እቲ ፊልም ነዚ ይመስል ነይሩ። ብዘቕረብናልኩም መደብ ዓጊብኩም ክትኮኑ እናተመነና ንዘለኩም ሃናፂ ርእቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ከምቲ መጀመርና ዝሓበርናኩም ኣብ ካልአይቲ ቻነልና ሳብስክራይብ ንክትገብሩና እንዳዘኻኸርና ንትገብሩና ድጋፍ ዳመስገና ኣብ ዝቕፅል ብኻልእ ክሳብ መደብ ንራኸብ ሰሰናዩ።